ገለ ደቂ ዓዳትናሲ ክተት ምስ በልናስ ሜሮን ንስኻ ዘይትወርድ ቅድም ኢልኩም ኣብዚ ኾንኩም ንትግራይ። ሰሊና፣ ሰሊና፣ ኣይትተሓለሊ። ኢሳያስ ወይ እቲ ኣብ ህግደፍ ዝበሃል ስርዓት ኣብ ኤርትራ ዘሎ ንህዝቢ ኤርትራን ንመሬት ኤርትራን ዋልታ ኮይኑ ሒዝዎ ኣሎ ኢሉ። What are you doing here? What is the meaning of this? Where is your brother? Okay, call your mother and come back to me, eh? ዝኸደቶ እንተሰዓብክዋ እግሪ እግራ፣ ፍግም ኢለ እንተሰገድኩላ ምእንቲ ፍቕራ፣ ኣይተሓዙለይ፣ ኣይተሓዙለይ ስለ ዘፍቅራ። ጎይታይ ኣጋፋሪ በዓል ፈርገጋቢ፣ ባርኹና ኣቦይ ዓቢ ነቢ። ኣደየ መርቓ ኢድክን ኣውድቓልና፣ ጸጋ ዕድመ ፈጣሪ ክበና። ንስኻ ትገብሮ ዘለኻ ኣዚና ኢና ነመስግነካ ጣጣ ዓርከይ፣ መዳርግቲ እኮ እዩ ዘይብልካ ሓወይ ናተይ። ዕድመን ጥዕናን ይሃብካ፣ የቐንየልና። ክቡር መራሒና የቐንየልና፣ ቀጽሎ። ዝሰርሖ ዘለኻ ኣዚና ኢና ነመስግን፣ ንከታተለካ ኢና፣ ዘየተኻና ኣይንብልን ኢና። ብዙሓት ሰባት ስለ ዘለዉኻ ጸገምካ ንርዳእልካ ኢና ጣጢጠይ ዓርከይ። ዕድመን ጥዕናን ይሃብካ። ኣሜን፣ ኣሜን፣ ኣዚና ኢና ንፈትወካ ጣጣ። ባዕ። ደደይ ማዓረይ እኒኣ፣ ኣባ ኩሉ በቃ ዘራዚ ሕዘ ቢሎ፣ ደደይ ማዓረይ እኒኣ፣ እዚኣ ብጣዕሚ እየ ዝፈትዋ ኣነ፣ ደደይ ማዓረይ እያ። ክብረተይ እያ። Thank you so much፣ ሬማን ሓወይ እያ። ክብረተይ ደመይ ዓጽመይ እያ። ወደደይ ሓላል እያ። ወዲ ኩሉ እያ። ናይ ብሓቂ ኣኽ ጣጣ ዓርከይ፣ ይኣምነለይ፣ ንስኻ ትገብሮ ዘለኻ ሰብ ኣፋቒርካያ፣ ኣብ ጽቡቕ ተውድቓ ኣለኻ ንሰብ። ጀሚራ ኣላ ሰብ ኩሉ ካብ ሕማቕ ኣብ ሕማቕ ትኣቱ ዝነበረት። ከመይ ፍርሓን ነው በዚ ናይ ቻይና ኣታ ንዓኻ ዘይተኣድየ ስእሊ ኣታ ብኣኻ ትኾነ ብፅሒት ወለኒ ዓኻ ኣታ ወላይተ እዚ ቅድመ ትብሉ ኩላ ወላይተ ኣታ ቅድሚ ኣምላኽ ኣታ ወላይተ እዚ ናይ ጅም ወላይተ ኣባኻ ከውፅኣዮ እለዮ ስእሊ ቅድሚ ኣምላኽ። ኣይደፈንን ኣነ ማራ ስለ ዝፈትወካ እንታይ ኮንካ ዘፍትሕ። ኣታ ፍቶትካ ሽረፋና ኣታ ፍቶትካ ሽረፋና ኣታ እንዳኽፋእኻና ኣታ ወላይተ ካብዘን ነጃርያ ካብዘን ክሳይ ከፊእኻና ወላይተ ካብዘን ነጃርያ ከፊእኻና ኣደይ ትሙት ካብ ናይጀርያ ከፊእኻኒ። ናይጀርያ ከማን ዋላ ይውሰደን፣ ፈሪምናሉ ኢና። ይውሰደን ነተን ዋላ። ንሱ ምሓሸና። ዓርከይ፣ ናይጀርያ እናወሰደን ኣዋልድና ወዲእወን ስኻ እምበር። ኣታ እሞ ናይጀርያ ወዲእወን ስኻ ካብ በዝገርካ ስእልና ትላገጥ ኣለኻ። ይወዳእየን፣ ዋላ ፈሪምና ሂብና ኢና፣ ዋላ ክሱር የብሉን። ኣረ ይስሕበልካ ኣለኹ ፍትሕ ዓርከይ። ውይ፣ ምስዚ ወዲ ዳ ይተላለያኒ ገለ ብላ። ኣታ ከይዲ ኣብ ኣዳ ክትኸፍኣና እምበር ቦክ፣ ቦክ የብልካ ወይ ኣነ ይቑረጽካ። ችት። ወዛሙ፣ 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 እወ ወዛሙ፣ ኣስምዐኒ ጠጥዕሙ። ወዛሙ ምቅርቲ ኸመደይ፣ እወ ኸመደይ፣ ንዓኽየ ኣነ ተወሊደ። ወዛሙ ፈለማ ዓይነየ፣ እወ ዓይነየ፣ ምሳኽያ ዘላዛውነየ። ወዛ። ይምሕለልካ፣ ኢድካ ሃባ ክምሕለልካ። ባባ ሓመድ ድያ? ባባ ሓመድ ድያ? ኣበይ ዓድኻ? ኣብ ኤርትራ? እወ፣ በበይን በደይን እየ። ይምሕለልካ ኢድካ ሃባ፣ ክጠዋዓልካ ኢድካ። ኣበይ ኢኻ? ኣበይ፣ ኣበይ? ካበይ ኤርትራ? ኣበይ? ወዲ ጋሽ ዲኻ? ወዲ ዛዶብ ዲኻ? ወዲ ኣስመራ ዲኻ? ወዲ ከረን ዲኻ? ወዲ ባጽዕ ዲኻ? ወዲ ዓሰብ ዲኻ? ኣበይ ኢኻ? ሰብራይ ኣበይ ኢኻ? ወዲ ቆርደት ዲኻ? ኣበይ ኢኻ? ዓዲ ሃዘሞ ትፈልጦ ዲኻ? ሃዘሞ። ሃዘሞ። ሃዘሞ ክበሃል ሰሚዕካ ትፈልጥ ዶ? ሃዘሞ ፈልጦ፣ ያ። ወይ። ወዲ ሃዘሞ ኢኻ? ያ፣ ሃዘሞ ትፈልጦ ኢኻ? ብመን ኢኻ ትፈልጦ እሞ ሃዘሞ? ሃዘሞ ዛደቡብ እንዲ። እሱ ዶ ኣይኮነን? እወ፣ ዞባ ደቡብ እዩ፣ ዞባ ደቡብ ዳ። ተኺለ ገለ ዝበሃል ኣለዉ። ሃዘሞ ዲኻ? እወ። ኣብኡ ኣለዉ ስድራኻ ሕጂ ኣቦና ዲኻ? ኣብ ሃዘሞ ኣለዉ? እወ፣ ኣብኡ ኣለዉ። ኣብኡ ገዲፈዮም መፅየ። ክንደይ ጌርካ ኣብ ትመፅእ ንኣዲስ ኣበባ? ክልተይ። ናይ ክልተ። ክልተይ ኣይመልኣኹን፣ ክልተይስ ኣይመልኣኹን። ቀሪበ። እንታይ ክልተ እንታይ ክልተ እንታይ ክልተ ቁፅሪ ኢና 2 ዓመት እንታይ ተባሂሉ ድዩ እዚ? ርእስና 2 ዓመት ዲኻ? 2 ዓመት ጌርካ? 2 ወርሒ ኣነ ኣብ ኤርትራ ኣብቲ ኤርትራ እኳ እየ ኣብቲ ቁራፅ ገለ ከምዚ ናይ ቲክቶክ ዝመስል ኣብኡ እኳ ይፈልጠካ። ኦኬ እሞ ንዓለ 2 ወርሒ እሞ ኣብ ኤርትራ ከለኻ ኣብ ሃዘሞ ነርካ 2 ወርሒ። ኣብ ኣዲስ ኣበባ ዝግበር ዘሎ ብሓደ ውልቃዊ ስርዓት ህይወት ዝበሃል ዘይብሉ ንህዝቡን ንሃገሩን ከም መርዓይ ኮይኑ ኣረዳጋ ከም ስልጣን ዘለዎ ኮይኑ ዲሞክራሲ ፍትሒ ኣብ ዓዱ ክብሪ ናይ ሃገሩን ክብሪ ናይ ህዝቡ ዘይብሉ ሰብ ከረዳእካ ብኡ ጌርካ ንህዝቢ ኤርትራ ኣብ ኣዲስ ኣበባ ተሰዲዱ ዝነብር ዘሎ ወዱን ጓሉን ተጨፍጭፎ ዘለኻ ተሓተቲ ንስኹም ኢኹም። ንዓኹም ኢና ንሕና ሓዉ ሓብቱ ትብደል ዘላ ብሓዉ ብሓብቱ ክትብደል ብኣኹም እያ ትብደል ዘላ ሓብተይ ብኣኹም እያ ሓወይ ከነ ዝጭፍጨፍ ዘሎ ክንሓተካ ኢና ብደም ኣይንገድፈኩም ኢና። እሞ ጣጣ ንሕና እኮ እንታይ ኢና ንብላ ዘለና? ፅናሕ ፕሊስ 1 ሚኒት። እንታይ ኢና ንሕና እኮ እቲ ስደት ንሊብያ ገለ ይትረፍ ንሕና ንዓድና ንመለስ። በቃ እቲ ስደት ኣዋልና ኣብ ፈቆዶ ሊብያ ዝዕመፃ ዘለዋ ፈቆዶ ሰሃራ ኩሉ ዝዕመፃ ፈቆዶ ከመይ መንእሰይ ከማይሲ ኩሉ ይብለን ዘለዉ ንዓድናስ ንመለስ ይትረፍ ስደት ኢና ንብል ዘለና። ስማኒ ሓራይ እዚ ክተርፍ ተኮይኑ ብፀላኢ ጌርካ ኣብ ኣዲስ ኣበባ ዲሞክራሲ ፍትሒ ዘለዎ ምሳኻ ርክብ ዝበሃል ዘይብሉ ነዴኻ ጥባተን ዝቆርጥ ነበረ ነዴኻ ዝብድል ነበረ ምስኡ ኮንካ ክትብል ነዴኻ ጥባት ዴኻ ይኮን ዝቆርጥ ነበረ ኣምሓራይ ፈታ ንኣዴኻ ዝብድል ነበረ ምስ ፀላኢ ኮንካ ንሓብትኻ ኣብ ሊብያ ትኸይድ ዘላ ሓሊኻላ ንሓብትኻ ኣብ ሊብያ ዝወፅ ዘሎ ሓውኻ ሓሊኻሉ እቲ ኣምሓራይ እቲ ኦሮሞ እቲ ትግራዋይ ኣብ ሊብያ ዝመፅ ዘሎ ኸኒ ኤርትራዊ ጥራሕ ኣብ ሊብያ ዝመፅ ዘሎ መሲልካ እዚ ኣብ ልብኻ ኣእትዎ። ብኣምላኽ ትፍረድ ኢኻ፣ ብስድራኻ ትፍረድ ኢኻ፣ ብኣሕዋትካ ትፍረድ ኢኻ፣ ብደቅኻ ትፍረድ ኢኻ። ኣብ ልብኻ እዚኣ የእትዋ። ከም ጠጣ መዓዱ ነጊረካ ኣለኹ። ጣጢኖ እንታይ ዕረቐና ምሕይ ተዓርቀና ድኻ? ተዓርቀካ ምኽንያቱ ብለን እዚኣ ኣብ ልብኻ ኣእትዋ ኣቐምጣ። ተሓቂ ማለት ይዛረበካ ኣለኹ። እዚኣ ኮፍ ኣብላ። ተረዲእካ? ብዛዕባ ኣብ ኤርትራ ዘሎ ስደት መንእሰይ ሓሲብካ ዘይኮንካ ነቲ መንእሰይ ካብ ኣዲስ ኣበባ ንሊብያ ክመፅእ ዝገብሮ ዘሎ ክጭፍጭፎ ዘሎ ዝሓርዶ ዘሎ ዝቐትሎ ዘሎ ንስኻ ኢኻ። ንስኹም ኣብ ኣዲስ ኣበባ ዘለኹም ኤርትራውያን ስለ ዝኾንኩም ንስኹም ተሓተቲ ናይዚ ሊብያ ዝጠፍእ ዘሎ ምዃኑ ክትፈልጥ ኣለኩም። ንስኹም ኢኹም ኣብ ልባ ኣየኖት እዞም ንሓመዱ እዞም ንሓመዱ ማለት ዲና? ንስኻ ንባዕልኻ። ኣነ ደኣ እሞ ዋላ ህግደፍ እኮ እየ ናብ ናተይ ንኽመፁ ናብቲ ሕጊ ይምዕዶም ገለ ምሽ ዶ ምስቶም ዓዲ ይመፁ ሽዑ ኣሕዋት ንኸውን። ግደፎ። እዞም ገለ ደቂ ዓዳትና ሲ ክተት ምስ በልናስ ሜሮን ንስኻ ዘይትወርድ ቅድም ኢልኩም ኣብዚ ኾንኩም ንትግራይ ክትከቱ ከለኹም ወሪድኩም ዲኹም? ኣይወረድኩምን እኮ። ከማይ እዚኣኻ ብፍላይ ንስኹም ክትሕግዙና ትኽእሉ ኢኹም። ምኽንያቱ ተመክሮ ኣለኩም። ተመክሮ ስለ ዘለኩም ናይ ሰላማዊ ሰልፊ ገለመለ ብብዝሒ ኣብዚ ናይ ትግራይ ዝነበረ ኩነታት እንታይ ሓጊዝኩም? ነደ ትግራይ ክንሕግዝ ኢና እምበር ንሕና ንሕወሓት ኣይኮናን ሓጊዝና ኢልኩም። ንሕወሓትን ህዝቢ ትግራይን ፈላሊና ኢና ንሪኦ ኢልኩም። ናትኩም ፖለቲካ ኣብ ዓለም መስደመም እዩ። ንትግራይ ክንሕግዛ ኢና። ስለምንታይ? ምኽንያቱ ምስ ህዝቢ ትግራይ ናይ ሓባር ረብሓ ስለ ዘለናስ ህዝቢ ትግራይ ተጠፊኡ ኣብ ኤርትራ ዘሎ ትግርኛ ክጠፍእ እዩ ትብሉ ነርኩም። ኣሎራ ሕጂ ከዓ ኩናት መፂኡ ኣሎ። ስለዚ ኣብ ኤርትራ ዘሎ ህዝቢ ጠቕሊሉ ክጠፍእ እዩ ንብል ኣለና። ስለዚ ክትከቱ ኣለኩም። ክንከትት ኢና ማለት እዩ። ስለዚ ኣብዛ ፖይንት እዚኣ ንስኹም ታሪኽኩም ተሐድሱ፣ ንሕና እቶም ኣብኡ ዝፀናሕና ንቕበለኩም፣ ሓቢርና ንኸትት። ዘረባ የለን። ኢሳያስ ወይ እቲ ኣብ ህግደፍ ዝበሃል ስርዓት ኣብ ኤርትራ ዘሎ ንህዝቢ ኤርትራን ንመሬት ኤርትራን ዋልታ ኮይኑ ሒዝዎ ኣሎ ኢሉ ዝኣምን ሰብ ኣሎ። ብጣዕሚ ጌጋ እዩ። ንህዝቢ ኤርትራ ኢሳያስ ኣውሒስዎ ይፈልጥ፣ ንመሬቱ ኣውሒስዎ ይፈልጥ። ባሕርና ኩለን ምስ ዓንደራሉ፣ መሬትና ደስ ዝበሎም ኣትዮም ዝገብሩሉ ጌጋ እዩ፣ ፕሮፓጋንዳ እዩ። እቲ ኣብኡ ዘሎ ሃዋህው ግን ስነ ልቦና ናይቲ ህዝቢ፣ እቲ መኸተ ናይቲ ህዝቢ ካልእ ክንፊ ዝሓዘ ሓይሊ ክህልዎ ይኽእል እዩ ኣብቲ ዞባ። ፖሊሲ ናይ ስርዓት ህግደፍን እቲ ንሱ ዘመሓድሮ ዘሎ ስልጣንን ግን ንህዝቢ ኤርትራን ንመሬት ኤርትራን ዘውሕስ ኣይኮነን። ሓንቲ ነገር የውሕስ ዘሎ ባ ንስልጣኑ። ሕጂ ገሊኦም እንታይ ይብሉኻ? ሰራቂ የለን፣ ሓሳዊ የለን፣ ዝዕምፅ የለን ገለ ይብሉኻ እዮም። እወ ከምኡ እንድሕር ደኣ ገይሮም ንዑኻ ክዕምፅዎ እዮም ማለት እዩ። ስለዚ ክሕዞ ክኽእል ኣለዎ ንባዕሉ እዩ። ንህዝቢ ኤርትራ ሓልዩሉ ግን ኣይኮነን። ንህዝቢ ኤርትራ ባዕሉ የጥፍኦ ኣሎ። ንመሬት ህዝቢ ኤርትራ ባዕሉ ይሸጦ ኣሎ። ሎሚ ወጋሕታ ኣብ ዝተፈላለያ ኣብያተ ማእሰርቲ ተገፊፎም ተኣሲሮም ዝነበሩ ኤርትራውያን ናብ ኤርትራ ተጠሪዞም ኣለዉ፣ ካብ ኢትዮጵያ ማለት እዩ። ብሰፊሑ ምናልባሽ ብዛዕባኡ ንድሕሪ ፅባሕ መደብ ክህልወና ይኸውን እዩ ምስ ኣብርሃም ማለት እዩ፣ ምስ ኣብርሃም ፋ። ግን ክሳብ ሽዑ ምናልባሽ ብዛዕባ እዚ ጉዳይ ሕጂ ኣይኮነን ተጀሚሩ፣ ነዊሕ ዝገበረ እዩ። ምናልባሽ ሓድሽ ነገር ኣይኮነን ክትብሉ ትኽእሉ ኢኹም፣ ግን ዝሓሸ ነገር የለን። እንታይ እዩ ተቐይሩ ጥራሕ፣ እቲ ነቶም ኣሕዋትና ክፈሉ ዝብልዎም ዝነበሩ ገንዘብ ብተዓፃፃፊ እዩ ወሲኹ ዘሎ። ክሳብ 10,000 ዶላር ንሓደ ሰብ ይሓቱ ኣለዎ ማለት እዩ። ሕጂ ኣብኡ ከዓ ናይ UNHCR ወይ ከዓ ናይ ስደተኛ ወረቐት ዘይነበሮም ኣሕዋትና ጥራይ ኣይኮኑን ኣብኡ ዝግፈፉ ዘለዉ። ኢቨን ካብዚ ደገ ክዛወሩ ኢሎም ዝኸዱ ናይ ወፃኢ ሃገር ፓስፖርት ዘለዎም ኤርትራውያን ከይተረፉ ተገፊፎም ተኣሲሮም ገንዘብ ከፊሎም ዝወፁ ኣለዉ ኣሕዋትና ማለት እዩ። ስለዚ እቲ ኩነታት ዋላ ሓንቲ ኣይተመሓየሸን እንደይኮነስ ገዲድዎ ኣሎ ማለት እዩ። እቲ ምስጓግ ከዓ ኣይተቋረፀን። ስለዚ ኣብ ዝተፈላለዩ ኣብያተ ማእሰርቲ ዝነበሩ ኤርትራውያን እንድሕር ትፈልጥዎ ኮይንኩም ሓደ ካብኦም ቻፒ ሓውና ማለት እዩ፣ ዝርከብዎም ብርክት ዝበሉ ኤርትራውያን ሎም መዓልቲ ሰጒጉዎም ክሳብ ክልል ዓፈር ደሃይ ነይርዎም ክሳብ እቲ ዶብ ማለት እዩ። ድሕሪኡ ግን ደሃዮም የብልናን ማለት እዩ። ስለዚ ዝኾነ ዝተመሓየሸ ነገር የለን። ሶ እንታይ ክብለኩም ደልየ፣ እቶም ኣሕዋትኩም ኣብ ኣዲስ ኣበባ ዘለውኩም ቀንዲ ንዓኹም እያ እታ መልእኽቲ ማለት እዩ። ምክንያቱ ንዓኣቶም ካብ ንዛረብ ንዓኹም ክንዛረብ ስለ ዝሓይሽ፣ ሓደራ ንኣሕዋትኩም ምኸርዎም፣ መዓድዎም። ኣዲስ ኣበባ ሕጂ ሴፍ ኣይኮነን ንዝኾነ ይኹን ኤርትራዊ ማለት እዩ። ሴፍ ስለ ዘይኮነ ተጠንቀቑ፣ ምንቅስቃሳትኩም ኣወግዱ፣ ምንቅስቃሳትኩም ቀንሱ በልዎም። ብፍላይ ለይቲ ንኸይዛወሩ፣ ብፍላይ እቶም ወረቐት ዘይብሎም ሰባት ቀሲኖም ከይዛወሩ ማለት እዩ። መብዛሕትኦም ከዓ የብሎምን። ብፍላይ እዞም ኣብዚ ዳሕረዋይ 4 ዓመት ዝኣተዉ ዝኾነ ይኹን ወረቐት የብሎምን ናይ ስደተኛ። ስለዚ ንሳቶም ሃይ ሪስክ እዮም። ዋላ ኣለዉ መሓዙት ናብቲ ናይ ኣሜሪካ ኤምባሲ ናይ ኢትዮጵያ ዝሰርሑ ተወኪስናዮም፣ ዝኾነ ይኹን ወረቐት ዘይብሉ ዘይተመዝገበ ኣንዶኪመንትድ ስደተኛ እንድሕር ኮይኑ ከም ዝግፈፍ እዮም ሓቢሮምና። ዋላ ንሶም ማለት እዩ ኣረጋጊፆምልና እዮም። ሜሮን ንዓኻ ክሰደልካ እታ ዝፀሓፉለይ መልእኽቲ ማለት እዩ። ስለዚ ኣማራፂ የለን። እቶም ካብዚ ተነባብርዎም ኣሕዋቶም ምኸርዎም፣ መዓድዎም፣ ልዕሊ እቲ ዘድልዮም ገንዘብ ኣይትስደድሎም ሓደራ። እቶም ኣዲስ ኣበባ ዘለኹም ኣሕዋት ኣይትቀየሙኒ፣ ግን ንድሕነትኩም ክንብል ኢና። ልዕሊ እቲ ናይ ክራይ ገዝኦምን ንዝተወሰነ ናይ ጅብኦምን ናይ ስቤዝኦምን ሲ ገንዘብ መስተይ ዝኸውን ብፍላይ ገንዘብ ተማስዩ ዝገብሮም ገንዘብ ኣይንስደደሎም ሓደራ ንኣሕዋትና። ባዕልና ኢና ንበላዕ ንህቦም ዘለና ማለት እዩ። ምስ ተገፈፉ ከዓ እልቢ ዘይብሉ ኣሽሓት ዶላር ከዓ ክፈሉ ንበሃል ኣለና። ኩሉ ናባና እዩ ዕዳ ማለት እዩ። ስለዚ በጃኻትኩም ነቶም ንኣሽቱ ኣሕዋትኩም ምኸርዎም፣ መዓድዎም። በቃ ንስኹም ኢኹም ክተስምዕዎም ትኽእሉ፣ ፐርከ ንስኻትኩም ኢኹም ትጥውርዎም ማለት እዩ። እቲ ዝስደድ ገንዘብ ብዝተኻእለ መጠን ብመጠን እንተኾነ ተናቢብና እንተሰደድናዮ፣ ሓንቲ ወርሒ ክትከውን ከላ ሓደ ሓዎም ክሰደሎም፣ እታ ሓንቲ ወርሒ እቲ ሓደ ሓዎም ወይ እቲ ሓንቲ ሓፍቶም እንተገበርናዮ ተደራራቢ ሓዋላ ከይከውን እሞ እዞም ቆልዑት እንድሕር መስተይ ገንዘብ ዝኸውን ረኺቦም፣ ናይ እንዳ ጫት መኸዲ ገንዘብ ተረኺቦም፣ ግድነት እዮም ከምኡ ክገብሩ ክደፋፍኡ። ገንዘብ ተደይሃልዎም ግን ኣትሊስት ኣብታ ገዝኦም ኮፍ ክብሉልና እዮም። ስለዚ ሕማቕ ኣይኮንኩን ዝዛረብ ዘለኹ፣ ንድሕነቶም ክንብል ኢና። ኩነታት ኣዲስ ኣበባ እንዳኸፍአ እዩ ዝኸይድ ዘሎ። እቲ መንግስቲ ኢትዮጵያ እውን ምስጓግ ኣየቋረፆን። ስለዚ ክሳብ ዝተፃፈፈ ሓበሬታ ሶኒ ክነምፃልኩም ኢና። ግን እቲ ዘሎ ሓድሽ ሓበሬታ እዚ እዩ ማለት እዩ። እዚኣ እየ ክብለኩም ደለ። ካልእ ግን ናብቲ ዝፀንሓትኩም ቶፒክ ተመለሱ። ንኽእል ኢና። ኢሳያስ ሌጂቲማሲ ስልጣን ናይ ኤርትራ ኣለኒ ብምባል ዝሸጦም ዘሎ መሬትን ዝልውጦም ዘሎ ባሕርን ክትመልሶም ግን ይኸብዱኻ እዮም። ምክንያቱ ኣብ ግዜ ስልጣኑ ዝሸጦም ዘሎ ሌጂቲማሲ ስልጣን ኣለዎ ሕጂ ኣብ ኤርትራ። ዝኾነ ውዕል ዝገብር ምስ ኢሳያስ ውዕል ዝገብር ምስ ደጀን ወይ ምስ ሜሮን ኣይኮነን። ካልእ ፓርቲ የብሉን፣ ፓርላማ የብሉን፣ ቤት ፍርዲ የብሉን፣ ሕጊ የብሉ፣ ቅዋም የብሉ። ዝሸጦ ዘሎ መሬት እቲ ዝገዝአ ኣካል እንታይ እዩ ዝብለካ? ኣነ ምስ መንግስቲ እየ ተወዓዒለ። ፈልጦ የብለይን። ብኸመይ መንግስቲ ኮይኑ ናትኩም ጉዳይ እዩ። መንግስቲ እዩ ምስኡ ተወዓዒለ ተባሂሉ ንሱ ከይኸብደና ኢና ክንፈርሕ ዝግባኣና ሜሮን። ከም መንእሰያት ክንጥቀቐሉ ዘለና ንመሬትን ንባሕርን መጣልዒ ፖለቲካ እንተገርዎ ብዛዕባ ሰብኣውነት ኣይትግደስን ኢኻ። ብዛዕባ ምንታይ ኢኻ ትግደስ? ብዛዕባ እቲ ቁማር ዝገብሮ ዘሎ መሬትካ ብዛዕባኡ ቆስልኻ እንዳሓኸኽካ ኢኻ ትነብር። ስማዕ፣ ባሕሪ ናይ ኤርትራ ኢትዮጵያ ተጠቂማትሉ፣ ኣሜሪካ ተጠቂማትሉ እንታይ ጸገም ዘሎ? ይኸስብ ኣነ። ቀረጸይ እንዳወሰድኩ ኮፍ ኢለ ይበልዕ ኣባጽዕ፣ እግረይ ኣመሳቒለ። ሻዕብያ ግን ከምኡ ከይገብሮ ጅሆ ሒዙ ኣይነጽፍ ኣይውዳእ ባሕሪ መጣልዒ ፖለቲካ ይገርዎ። መሬትካ ደም ዝኸፈልካላ፣ ኣቦኻ ዝኸፈልካላ እንዳበለ ኣይቲ ውሉዱ ዝገደፈ ስውኡ ክበልዓሉ፣ ኣይቲ ህዝቢ ክረብሓሉ ኣጎላጉል ገይርዎ ኣሎ ማለት እዩ። ስለዚ ንሕና ማይንድሴት ናትና እንታይ ይኹን? ንሕና ንትጥቀመሉ መሬት ኢኻ እውን እኮ ዋጋ ትኸፍለሉ ሜሮን። ሓይና ክቡር ሰብ ንስኻ ትገብሮ ዘለኻ ኣዚና ኢና ነመስግነካ። ጣጣ ዓርከይ መዳርግቲ እኮ እዩ ዘይብልካ ሓወይ ናተይ። ዕድመን ጥዕናን ይሃብካ። የቐንየልና ክቡር መራሒና፣ የቐንየልና። ቀጽሎ፣ ዝሰርሖ ዘለኻ ኣዚና ኢና ነመስግን፣ ንከታተለካ ኢና። ዘየተኻና ኣይንብልን ኢና። ብዙሓት ሰባት ስለ ዘለዉኻ ጸገምካ ንርዳእልካ ኢና። ጣጢጠይ ዓርከይ ኣኽ ዕድመን ጥዕናን ይሃብካ። ኣሜን ኣሜን። ኣዚና ኢና ንፈትወካ ጣጣይ ኣኽ ባዕ። ደደይ መዓረይ ደደይ መዓረይ እኒኣ ኣባ ኩሉ በቃ ደራሲ ሕዝ ኣቢሉ ደደይ መዓረይ እኒኣ እዚኣ ብጣዕሚ እየ ዝፈትዋ ኣነ። ደደይ መዓረይ እያ፣ ክብረተይ እያ። Thank you so much ሬማን ሓወይ እያ፣ ክብረተይ ደመይ ዓፅመይ እያ፣ ወደደይ ሓላል እያ፣ ወዲ ኩሉ እያ። ናይ ብሓቂ ኣኽ ጣጣ ዓርከይ ይኣምነለይ፣ ንስኻ ትገብሮ ዘለኻ ሰብ ኣፋቒርካያ ኣብ ፅቡቕ ተውድቓ ኣለኻ። ንሰብ ጀሚራ ኣላ፣ ሰብ ኩሉ ኣብ ሕማቕ ትኣቱ ዝነበረት።